ሰብ ስጡመት ባና ኣሎ ቅድሚት ክንእከብ ኢና ዝገሸ ክመጽእ። ዝሓቋፊትና ዘበኹልና ጸንበለሊና። ዛጠርናፊትና ዛናይ በይንና ሰብ ኣዛሪበ። ዝሓቋፊትና ዘበኹልና ጸንበለሊና። ዛጠርናፊትና ዛናይ በይንና ሰብ ኣዛሪበ። ኣርኪቡ ህጁም ናጽነት ሒዙ ድርግም። ነዛ ምድሪ ዝደፍራ የለን። ከመያታቱ ንሳው ከም ኣሕዋታ ኣኪቦማ ከይተጨርመታ። ሃቦን ዘይብል ብጽፍሩ ዝሓድር። ናሓደረት መሊሱ ኸብር። ጥውዩ ነጸላ ኣለውን ቀጺላ። እዛ ምድሪ ፍሉዩ ኸምሳ። ቀጥዕኑ ይመጽእ ኣሎ እንዳ ዓቕሊ ሰብ ዓብ ውዕሎ። ተጥዕሙ ይመጽእ ኣሎ ወዲ ኤረይ ስጡም ወለዶ። እቲ ጅግና ጅግና ወሊዱ ታሪኽ ዝደግም ማንጁስ ጎቢዙ። እታ ጅግና ጅግና ወሊዳ ታሪኽ ትደግም ማንጁስ ጎቢዛ። በዓል ኮቦሮ፣ በዓል ኮቦሮ፣ በሎ ደክሮ። ሕረስ ሓረስታይ ንገነጋዳይ ይመጽእ ኣሎ። በዓል እምብልታ፣ በዓል እምብልታ፣ ሃባታ ናታ። እዛ ክብረተይ፣ እዛ ባንዴራይ ላዕሊ ደይባ። ፈጻሚ ታሪኽ ጠንቂቑ ዝብል ጎደሎ ምሮ ወዲ ዘይድገም ኣሎ ክበሎ። ፈጻሚ ታሪኽ ጠንቂቓ ዝብል ልቢ ዝጎድሎ ኣሎ ክበሊ፣ ኣሎ ክዋዕሮ። ፈጻሚ ታሪኽ ጠንቂቑ ዝብል ጎደሎ ምሮ ታሪኽ ዝደግም ኣሎ ክበሎ። ድግም፣ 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 ወይ ነዚ ታሪኽ ድግም፣ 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 ሄይ፣ ነዚ ዓወት ድግም፣ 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 ነዚ ዓወት ድግም። እቲ ሓንቲ ኣላ ኩሉ ግዜ ኣብቲ ዝኾነ መጽሓፍ፣ ብነባቢ እዩ ዝምዘን፣ ወይ ዝኾነ ጣዕመ ዜማ ድማኒ ብሰማዒ እዩ ዝምዘን። ኣነ ክጽሕፎ ከለኹ ንዓይ ስምዒት ክህበኒ ክኽእል ኣለዎ። ቅድሚ ናብ ኣንባባይ ዝመጸሲ ናይ ብሓቂ እቲ ዝጽሕፎ ዘለኹስ ሓቂ ድዩ ኣይሓቅን ጴጥሮስ ንጴጥሮስ ክሓቲቱ ከረጋግጽ ክኽእል ኣለዎ። ከምኣ ስለ ዝኾነት ሕጂ ክጽሕፎ ከለኹ፣ ዝዓቀብክዎ የለን፣ ክብል እኽእል። ኣብቲ ዝበዝሐ ኣብ ገለገለ ካብ ድመጻኒ፣ እምቧ፣ ኣንታ እዚ ጴጥሮስ ዋላ ኣብቲ ባር ዝገብሮ ዝነበረ፣ ኣብቲ እንዳ መስተ ዝኸዶ ዝነበረስ፣ ገርሂ እባ እዩ፣ ከምዚ ገይሩስ፣ ግልጽልጽ ኣቢሉ ጽሒፍዎ። ኣብ ገሊኡስ ዋላ ምስተን ኣዋልድ ዘዕልሎ ዝነበረስ፣ ኣምጺእዎ ኢሎም። ሕጂ ከምኡ ደይገብር ሰብ ኣለና ድዩ? ደይቲ ሕንከት ወይ ከዓ እቲ ከይብሉኒ ምባል ደፊእና እምበር ነፍሲ ወከፍ ሰብ ነናቱ ስምዒት ብንጹር ብዘይ ብጥሪኡ እንተዘቕርቦ ነይሩ ካብ ዝተፈልየ ነገር ኣይኮነን ናተይ። ሰብ ግን ድሕር ኣይ እዚኣስ ተኽፍኣለይ እያ፣ እዚኣስ እገለ እንታይ ክብለኒ ዝብል ሓሳብ እቲ እንድሕር ጽሒፍዎ ምናልባሽ መቐረቱ ክስእን ይኽእል ይኸውን። ብጥሪኡ ግን ዋላ ሓንቲ እንድሕር ብጥሪ ኣቕሪብካዮ ከምኡ ዘይሓልፍ ሰብ ስለ ዘየለ ነቲ ናቱ ብሕንከት ዝገደፎ ነገር ኢኻ ትገልጽ ዘለኻ። ጴጥሮስ፣ በታ ፌስቡክ ኣብ ቀረባ ኣብ ከባቢ ዋሽንግተን ኮንካ፣ ነቲ ጽምብል በዓል ናጽነት፣ ምስ ተዓዘብካ ኣብ ቀጽሪ ናይቲ ኤምባሲ ናይ ኤምባሲ ሃገረ ኤርትራ ዝጸሓፍካያ ክጅምር እሞ ጦብላሕታኻ እንታይ ነይሩ? ኣብ ሽዑ ዓርብን ድሕሪኡ ኸኣ ቀዳም ሰንበት ኣብቲ ECC ኣደራሽ ሓፋሽ ናይ ኤርትራውያን ጽምብል በዓል ናጽነት እታ መጽሓፍካ ዝረኸበቶ ሪሰፕሽን ምዉቕ ካብቲ ህዝቢ ዝረኸብካዮ፣ ኣድናቖትን ክብርን፣ ከተካፍለኒ ኢኻ። ግን ክጠቅስ ካብቲ ንስኻ ዝጸሓፍካዮ። ጴጥሮስ ኣፈወርቂ ኣብቲ ናይ ፌስቡክ ገጹ እንታይ ኢሉ እዩ ጽሒፉ? ስእልታት ምስኡ ኣሎ። ንብዓት ስዒሩኒ። ኤርትራዊ ዜጋ ብዜሮ ተራቢሑ ኣይፈልጥን። ብሓደ እንተተራቢሑ ሃገር ኤርትራ ይኸውን። ብሽዱሽተ እንተረቢሕና ዞባ፣ ብትሽዓተ እንተረቢሕና ሕብሪ ሃገር፣ ኣብ ሓደጋ ሃገር ብሚልዮናት ንረብሕ። ኣብ ዋሽንግተን ዝረኣኽዎ ነቢዐ፣ ንብዓት ሓበን ነቢዐ፣ ኮሪዐ። ጴጥሮስ ኣፈወርቂ ወዲ ኣፈወርቂ ነባዕ ድዩ? እስኪ ብኡ ክንጅምር እቲ ዕላልና። ሓደ ቅድሚ ናብታ ሕቶኻ ምእንተ ናብ ዋሽንግተን ምስ ኣተኹ ኣሌክሳንደር ተኪኤ ምስ በዓልቲ ቤቱ ንዝገበሩለይ ምዉቕ ኣቀባብላ ናብ ቤቶም ንሓደ ሰሙን ከባቢ ምስ ገበርኩ ናብ ኤምባሲና ናብ ዋሽንግተን ክኸይድ ስለ ዝነበረኒ ነዛ መፅሓፍ ክተሓባበሩኒ ሓቲተዮም። ፀገም የብሉን፣ ካብዚኣ እያ ትጅምር፣ እቲ ንብዓት ስዒሩኒ ዝብል ኣብቲ ፍፃመ ናይቲ መመረቕታ ቦታ ክንተሓጋገዘካ ኢና። ኤርትራውያን ኮሚኒቲ ኣብ ዝተፈላለየ ስለ ዘሎ ነዚ መፅሓፍካ ንምዝርጋሕን ምልላይን ዝዓቕምና ክንገብር ኢና፣ ፀገም የብሉን ካብ ዝብል ምስ ጀመረ ብድሕሪኡ ናብ ዓርቢ መዓልቲ ንሓን ሓንሳእ ሓንሳእ እቲ ድምፂ ይቆራረፀካ ኣሎ፣ ግን ቀፅል ቀፅል፣ ንከታተለካ ኣለና። መጀመርያ ቴክኒካዊ ፀገማት ኣሎ፣ ናይ ዋይፋይ ኮኔክሽን ይመስለኒ። ደሓን ግን ቀፅል፣ ንሰምዓካ ኣለና። ዕለት ዝነበረሉ ተቆሪፅካ ፀኒሕካ፣ ድግም ኣስመራ ኮንካ ኣብ ዝተፈላለየ እትሪኦ ፅምብላት ናይ ኤርትራ ከም ውሁብ ኢኻ ትወስዶ። ምክንያቱ ኣብኡ ስለ ዘለኻ ኣይፍለጠካን። ውሁብ እዩ። ኣብ ምትሕብባር እዚ ክብሎ ይክእል። እቲ ንብዓት ሕጂ ካብኡ እዩ ዝጅምር። ፀገም የብልካን መፅሓፍ ድሕሪኡ እቲ ክትሪኦ ከለኻ ምስኡ ስለ ዘለኻ ኣይፍለጠካን እዩ። ኣብዚ ምስ መፃኹ እቲ ዝዓበየ ዝገረመኒ ዓሚ ኣብ ሰለስተ መዓልቲ እዩ ዝናብ ዝዘንብ ነይሩ። ጨፈቃ እናሃለዎ ከለኹ እቲ ኤርትራዊ ዜጋ ምስ ደቁ ኣብቲ ጨፈቃ ከምኡ ዝዓይነቱ በዓል ከተብዕል ኢልካ ማይ እናሃረመ ከሎ ተፀሚምካ ክትሰግር ምርኣይ፣ እዚ ምናልባሽ ኣብ ኤርትራዊ ዜጋ ዘሎ እምበር ኣብ ካልእ እትሪኦ ነገር እውን ኣይኮነን። ኣብ ዋሽንግተን ምስ መፃኹ ከዓ ልክዕ ካብኡ ብዘይፍለ እቲ ህዝቢ እሰዓዓም፣ ፍሽኽ ክብል፣ ዝኾረየ እውን ኣይትርእን። ንዓይ ከዓኒ ሓለፋ ኩሉ ምስቲ ናይ ጋሻ ምዃነይ በቲ ሓደ ድማ ነዛ ንእሽቶ መፅሓፍ ምስኦም ከካፍል ብምምፀይ ዝተገብረለይ ኣቀባብላ ክነግረካ ኣይክእልን። ኣጋጣሚ ኣብ ምፍራምን መፅሓፍ ምዝርግሓን ስለ ዝነበርኩ ነቲ ዝስዕስዕን ዝፃወትን ዝነበረ ሰብ ክርኢ ከለኹ መጀመርያ ንብዓት ስዒሩኒ። ካብኡ ቀፂሉ ኣብቲ ፓርክ ምስ ከድና ከዓ ናይ ኣብ ፅምብል በዓል ናፅነት ኣብ ECC ኣብ ዋሽንግተን ኢና ዘለና። ኣብቲ ናይ በዓል ምስ ሓለፈ ክስሕቕን ክጭፍርን ትርኢ። በቲ ሓደ ሸነኽ ድማ ኣብቲ ፓርክ ምስ ከድና ንሰንበት ማለት እዩ። ሽዑ እቲ ሕብሪ ናይቲ ኩሉ መፅዩ። እቲ ሕብሪ ዝበልክዎ ከማን ቆልዑ ኣለዉ፣ ናይ ብሄራትና ክዳን ዝተኸድኑ ኣለዉ፣ ባንዴራ ዝተኸድኑ ኣለዉ። ሽዑ ዝሰኣልክዎ ስእሊ ኣሎ። እወ፣ ኣብቲ ናይ ፌስቡክ መንደቕካ እቲ ስእልታት ለጢፍካዮ ኣለኻ ወኒ። ሕብራዊ ናይ ብሓቂ ፅቡቕ ህዝቢ፣ ፅቡቕ መልክዕ ዘለዎ ድሙቕ ስእልታት እዩ። ፍሪዝ ገይራ ኣላ። እቲ ዋይፋይ ኮኔክሽን እዩ ዘይሕግዝ ዘሎ። ደሓን ክሳዕ እቲ ሽግር ዝፍታሕ፣ ክቡራት ተኸታተልቲ፣ እታ ሼር ምግባር ኣይትረስዑ፣ ኣስፊሕኩም ኣብሉ። ምስ ደራሲ ገዲም ተጋዳላይ ጴጥሮስ ኣፈወርቂ ወዲ ኣፈወርቂ፣ ደራሲ ናይዛ ጥማዕ ዝኽርታተይ ኢና ዕላል ንገብር ዘለና። ንጽባሕ ቀዳም ከኣ ኣብዚ ኣብ ኦክላንድ ካሊፎርኒያ ብኣካል ተረኺቡ መጽሓፉ ምስ ሓፋሽ ከላልን ከመርቓን ቡክ ሳይኒንግ ሰሪሞኒ ክህልወና እዩ። ቀዳም ሰዓት 7 ናይ ምሸት፣ ልክዕ ሰዓት 7 እዩ ዝጅምር እቲ መደብ። ስለዚ ግዜ ክኽበር ብትሕትና ንምሕጸን። እስኪ ምለሰና ዶ ኸውን? እታ ፍላየር ተዳልያ ዘላ እንድሕር ኣብ ቀረባ ኣላ፣ ክብሪ ሓወይ፣ ኣብዚ ስክሪን እንተተምጽኣ ነታ ናይ ጽባሕ መደብ። እቲ ቦታ፣ ኣድራሻ ናይቲ ቦታ ኣብ 955 West Grand Avenue፣ ኦክላንድ ካሊፎርኒያ 94607። ንሱ እውን ኣስፊሕና ክንዝርግሖ ኢና። ተዘርጊሑ እውን ኣሎ ድሮ ኣብዚ ሶሻል ሚድያ፣ ኣብ ፌስቡክ፣ ኣብ ትዊተር። ስለዚ ኩልኹም ኣብዚ ኦክላንድን ከባቢኣን ቤይ ኤርያ ትርከቡ፣ ሳን ሆዘ፣ ሳን ፍራንሲስኮ፣ ሳንታ ሮዛ፣ ኮታ፣ there you go፣ እታ ፍላየር እዚኣ ኣስፊሕና ክንዝርግሓ ኢና። መመረቕታ ናይዛ መጽሓፍ፣ ደራሲ ባዕሉ ብኣካል ዝተረኽበሉ መጽሓፉ እናፈረመ፣ ኣብ ዙርያ እታ መጽሓፍ ከዓኒ ገለ ገምጋም ህየሳ ሕጽር ዝበለ ክህልወና እዩ። ብድሕሪኡ እውን ድራር ኣሎ። እዚ ኩልኹም ኣብ ኦክላንድን ከባቢኣን፣ ሳን ፍራንሲስኮ፣ ሳንታ ሮዛ፣ ሳን ሆዘ፣ ኮታስ እተን ከተማታት ኣብዚ ቤይ ኤርያ ዘለዋ ዘለኹም ኤርትራውያን ዕዱማት ኢኹም። ግዜ ሰዓት 7 ናይ ምሸት እያ። እቲ ኣድራሻ ኣብኡ ኣለኩም፣ ፍሉጥ እዩ። ንምድጋም ዝኣክል 955 West Grand Avenue፣ ኦክላንድ ካሊፎርኒያ። ተመሊሱና ዘሎ ጴጥሮስ፣ ናይ ቴክኒካል ጸገማት ቁሩብ እቲ ናቱ ናይ ኢንተርነት ኮኔክሽን፣ ናይ ዋይፋይ ኮኔክሽን ስታይ ኮይንዎ ኣሎ። ክሳዕ ዝምለሰና ግን ብዛዕባ እዛ መጽሓፉ፣ ቦኽሪ መጽሓፉ ጥማዕ ዝኽርታተይ ትብል ንእሽተይ ልዋእ፣ ኣነ እኳ ንእሽተይ ይብላ፣ ናይ ዓባይ መጽሓፍ እያ። ልክዕ ብገጻት ክትሪኣ ከለኻ 135 ገጻት ዘለዋ እያ፣ ግን ዓባይ ዓባይ መጽሓፍ እያ። ኣብዚ ግዜ እዚ ኸዓ ኣቓልቦ ብዙሓት ኤርትራውያን ኣብ መላእ ዓለም ስሒባ ዘላ ወዲ ኣፈወርቂ፣ ንእሽተይ ወዲ ኣፈወርቂ ማለት እዩ፣ መድፍዕ ተኩሱልና ዘሎ። ግልህ ኣቢሉ፣ ልቡ ፍንጭሕ ኣቢሉ፣ ብዘይ ሕብእብእ ብዙሕ ነገራት እዩ ልዒሉ ካብ ዝኽርታቱ። ሕጂ ብድሕሪ ናይ ገጽ ናይዛ መጽሓፍ ዓቢ መምህር፣ ደራሲ፣ ተመራማሪ መምህርና ኣለምሰገድ ተስፋይ እንታይ ኢሉ ጽሒፉሉ ኣሎ? ኣነ ብዛዕባ ትሕዝቶ ጽሑፍካ ርእይቶ የብለይን። ሓደ ኣረጋጊጸ ዝነግረካ ግን ክትጽሕፍ ከም ትኽእል ኣርኢኻ። ካብ ጥማዕ ዝኽርታተይ ውልቃዊ ታሪኽካ ዘይትጽሕፍ ኢሉ ከቢድ ምሕጽንታ ገይሩሉ ኣሎ። ርግጸኛ እየ ኣነ በዚኣ ጠጠው ኣይክብልን እዩ። ጴጥሮስ ኣፈወርቂ፣ ወዲ ኣፈወርቂ ካልኣይ ሳልሳይ ጆባእ ክብለና እዩ። ግን ታለንት ከም ዘለዎ፣ ናይ ምጽሓፍ ብቕዓት፣ ናይ ምግላጽ ብቕዓት፣ ኤክስፕረሲቭ ዝኾነ ኣገላልጻ ናይ ገጸ ባህርያት ይኹን ናይ ፍጻሜታት ዝኽሩ ኸዓ ብጣዕሚ ደቂቕ። ናይ ብሓቂ ካብተን ዘድነቕክዋ ደጋጊመ ደጋጊመ ከንብባ እየ። ካብተን ኣብ ከብሐይ ሃልያ ኣትሊስት ደጋጊመ ከንብባ ዝህንጠ ዘለኹ እያ። ቃላት ይሓፅረኒ ክገልፆ ብዛዕባ እዛ መፅሓፍ ዘለኒ። ድሓን ሕጂ ኣብቲ ናይ ዋሽንግተን ፅምብል ኢና ዘለና። ኣሕፅር ኣቢልካ እሳ ወዳእያ እሞኒ ናብ ቀንዲ ትሕዝቶ ናይ ዕላልና ክንኣቱ ናይዛ መፅሓፍን ናትካን። ሕጂ እታ ናይ ዋሽንግተን ምእንቲ ከሕፅሮ ምዚ ዘሎ ተኻትብሎ እቲ ዝዓበየ ነገር፣ ኣብቲ ፓርክ ምስ ከድና እቲ ኣልባሳትን መንእሰያትን ቆልዑን ክፃወቱ ትርኢ እሞኒ እሞ ከዓ ኣብ ናይ ባዕዲ ሃገር ኣብ ዘይ ሃገርካ ተሰዲድካ ትቕመጠሉ ከምዚ ዝዓይነቱ ንጥፈታት እሞ ከዓኒ ፍሽኽታ እምበር ፀዋግ ገፅ ዘይትርእየሉ ግዜ ስለ ዝነበረ ኣነ ሕጂ ንቃዓም ዘይኮነ እቲ ቃላት ዝፀሓፍክዎ ንብዓት ስዒርኒ ዝበልክዎ ብርግፅ ንብዓት ስዒርኒ። እሱ ከዓ እንታይ እዩ እቲ ሕብሪ ናህና ኣብ ዝሓለፈ ግዜ መዓት ብድሆታትን ገለን ተሓሊፉ ይመፅእ እዩ እዚ ህዝቢ እዚ። ናቱ ናይ ገዛእ ርእሱ ፕራይቨት ህይወት ኣለዎ። ንዕኡ ኣወንዚፉ ኣብ ከምዚ ደረጃ ምብፅሑ፣ በዓል ክገብር ከሎ ኣነ መግለፂ እየ ስኢነሉ። እቲ ኣብኡ ከሎ ሕጂ፣ ነቢዐ ክትብል ከለኻ ቃል እዩ። ነቲ ውሽጣዊ ናይ ሓጎስን ናይ ሓበንን ንብዓት ኢኻ ትብል ዘለኻ። ክትገልፆ ኣይትኽእልን። ኣብ ውሽጥኻ እንታይ ድኻ ትነብዕ ዘለኻ ክትገልፆ ኣይትኽእልን። ሕራይ፣ ክንቅፅል ኢና ምስቲ ቴክኒካል ግሊች ዘጋጥመና ዘሎ። ምናልባት ከም ርእይቶ ቴክኒካል ፕሮዲሰርና ኬቢ እንድሕር ቀፃሊ ከምዚ ምቁራፅ መፂኡ ግን ዋላ ነቲ ቪድዮ ናይ ክስታይ ንዑ ኣጥፊእና ስእሊ፣ ደረቕ ስእሊ ናቱ ኣብ ክስታይ ኣምፂእና ብድምፂ ክኸውን እዩ ማለት እዩ። ግን ደሓን ንቐፅል። ፅቡቅ መኻልፍ ኣሎ። ደሓን መኻልፍ ከዓ መሐየሊኻ እዩ። መሐየሊኻ እዩ ዝፀዋግ ግዜ ድዩ ዝብሎ፣ ወዲ ሃለቃ፣ ፎርሳ፣ ፎርሳ እታ ህብብቲ ደርፉ። ስለዚ ደሓን ቴክኒካል ግሊች ክንሰግሮ ኢና። ኦኬ፣ ኣነ እውን እታ ፅሕፍትኻ ናይ ፌስቡክ ዘንበብክዋ ናይ ብሓቂ ዓይነይ ቁፅርፅር ኢሉ፣ እቲ ስምዒትካ ዝተረዲኡኒ። ኣነ እውን ከማኻ ነባዕ እየ። ማለት ሲ ኣብቲ ንብዓት ዝግብኦ፣ ንብዓት ናይ ሓበን፣ ናይ ሓጎስካ እዩ። እንቋዕ እኳ ካብዚ ህዝቢ ተፈጠርኩ ዘብል ንብዓት እሞ ተረዲኡኒ። ብዙሓት ሰባት ካብቲ ፌስቡክ ዝፀሓፍካዮ፣ ፈትዮም ኣብቲ ኮመንት ገለ የንብብ ነይረ። ናይ ብሓቂ እቲ ስምዒትካ፣ ግን ከምኡ ኣብዚ ናይ መፅሓፍካ ጴጥሮስ ኣፈወርቂ ሲ ሕብእብእ የብሉን። ብግልፂ ክነግር ዝኽእል፣ ብግልፂ ስምዒቱ ከይሓብአ፣ ከይዓቀበ፣ ዘካፍል ለጋስ ደራሲ ምዃንካ እዩ ዘመልክት ዝመስለኒ። ኣነ እቲ ሓንቲ ኣላ ኩሉ ግዜ ኣብቲ ዝኾነ መፅሓፍ፣ ብነባቢ እዩ ዝምዘን፣ ወይ ዝኾነ ጣዕመ ዜማ ድማኒ ብሰማዒ እዩ ዝምዘን። ኣነ ክፅሕፎ ከለኹ ንዓይ ስምዒት ክህበኒ ክኽእል ኣለዎ። ቅድሚ ናብ ኣንባባይ ዝመፅእሲ ናይ ብሓቂ እቲ ዝፅሕፎ ዘለኹስ ሓቂ ድዩ ኣይሓቅን ጴጥሮስ ንጴጥሮስ ክሓቲቱ ከረጋግፅ ክኽእል ኣለዎ። ከምኣ ስለ ዝኾነት ሕጂ ክፅሕፎ ከለኹ፣ ዝዓቀብክዎ የለን ክብል ይኽእል። ኣብቲ ዝበዝሐ ኣብ ገለገለ ካብ ድመፃኒ፣ እምቧ፣ ኣንታ እዚ ጴጥሮስ ዋላ ኣብቲ ባር ዝገብሮ ዝነበረ፣ ኣብቲ እንዳ መስተ ዝኸዶ ዝነበረስ፣ ገርህ እባ እዩ ከምዚ ገይሩስ፣ ግልፅልፅ ኣቢሉ ፅሒፍዎ። ኣብ ገሊኡስ ዋላ ምስተን ኣዋልድ ዘዕልሎ ዝነበረስ፣ ኣምፂእዎ ኢሎም። ሕጂ ከምኡ ደይገብር ሰብ ኣለና ድዩ? ደይቲ ሕንከት ወይ ከዓ እቲ ከይብሉኒ ምባል ደፊእና እምበር ነፍሲ ወከፍ ሰብ ነናቱ ስምዒት ብንፁር ብዘይ ብጥሪኡ እንተዘቕርቦ ነይሩ ካብ ዝተፈልየ ነገር ኣይኮነ ናተይ። ሰብ ግን ድሕር ኣይ እዚኣስ ተኽፍኣለይ እያ፣ እዚኣስ እገለ እንታይ ክብለኒ ዝብል ሓሳብ እቲ እንድሕር ፅሒፍዎ ምናልባሽ መቐረቱ ክስእን ይኽእል ይኸውን። ብጥሪኡ ግን ዋላ ሓንቲ እንድሕር ብጥሪ ኣቕሪብካዮ ከምኡ ዘይሓልፍ ሰብ ስለ ዘየለ ነቲ ናቱ ብሕንከት ዝገደፎ ነገር ኢኻ ትገልፅ ዘለኻ። ስለዚ እዚኣ መስለኒ። ግን ከዓ ተራ ኣገላልፃ ኣይኮነን። ብብሉፅ ውሕሉል ትግርኛ ስነ ፅሑፋዊ ቀራርባ ጌርካ ኢኻ፣ እቲ ኣገላልፃኻ ሲ ውሕሉል ቋንቋ ስነ ጥበባዊ ኣገላልፃስ ኣለዎ። ተራ ኣገላልፃስ ኣይኮነን። እንታይ ድዩ መስለካ? ኣብ ገለገሊኡ ኣብ ወዮ ደኣ ስለ ዘይንቕበሎ ኮይና እምበር ኣብ ድኸድናዮ ቦታ፣ ኣብ ድኸድካዮ ከባቢ ናቱ ናይ ኣዘራርባ ባህሊ ኣሎ። ከም ዘለዎ ነቲ ኣዘራርባ ንኣብነት ኣብታ መፅሓፈይ ዘላ ናይ ቤር ዓዶም ድላ እንድሕር ርኢኻ፣ እሳ ሕጂ ኣብ ፅሑፍ የስፊረያ እምበር ንሶም ብገላፂ ዝኾነ ነገር እዮም ገሊፆማ። ንሱ ከዓ እንታይ እዩ? ብኣፍካ ፀፍ ብእግርኻ ደርገፍ ትብል ቃል ካብኦም እየ ረኺበያ። ሕጂ እቲ ብጥሪኡ እዩ ዝዛረብ ሕብረተሰብና። ኣነ ክሳብ ማለት ክሳብ ኣነ ዝርድኣኒ ዝፈልጦ ብጥሪኡ ይነግረካ። ብጥሪኡ ምስ ነገረካ ገሊኡ ከኾርየካ ክእል እዩ፣ ገሊኡ ሰሓቅ ክኣተለካ ክእል እዩ፣ ገሊኡ ከዓ ልቦና ትረክበሉ ትመሃረሉ ባህሊ እዩ ዘለና። ኣነ ብዙሕ ዝተፈልየ ነቶም ንሳቶም ዝበልዎ እየ ደኣ ደጊመ እምበር፣ ማለት ቁሩብ ከዓ ናይ ኣፀሓሕፋ ወሲኸሉ ኸውን እምበር እቲ ብሂል ናይቲ ሕብረተሰብ እዩ። ናይቲ ሕብረተሰብ እዩ። ልክዕ። Such modesty። እቲ ምቕሉልነት ኣብ ቦትኡ እናሃለወ፣ ኣነ ግን ብዘይ ቃል ዓለም ሓያል ደራሲ ምዃንካ ዘመስከርካላ ቦኽሪ ስራሕካ እያ እሞ ዮሃና እብለካ። ሕጂ ናብዛ መፅሓፍ ክንኣቱ፣ እዚ ሕጂ ከምዚ ሊኒየር ኣይኮነን። እቲ ሓንሳብ ኣብ መንጎ ንኸይድ፣ ሓንሳብ ንድሕሪት ክመልሰካ እየ፣ ሓንሳብ ናብዚ ህልው፣ ከምኡ እዩ። ክፉት ዕላል እዩ እቲ ስታይል ናትና። ድርኺት ናይዛ መፅሓፍ፣ እዛ መፅሓፍ ንክትፅሕፍሲ እንታይ እዩ ነይሩ? ኣብነት ኣብኡ እቲ ምዕራፍ 1 ኣብቲ መቕድም እውን ጠቒስካዮ ኣለኻ። ክብርቲ በዓልቲ ቤትካ ተጋዳሊት ልእልቲ ሉላ ኩሉ ግዜ ትብለካ ነበረት እዩ፣ ባባ ክትፅሕፍ ትኽእል ኢኻ፣ ዓቕሚ ኣለካ ትብለካ ነይራ። ግን 30ን ገለን ዓመታት ከምኡ እናበለትካ ብርዕኻን ወረቐትካን ኣየልዓልካን። እንታይ እዩ ነይሩ እቲ ድርኺት ነዛ መፅሓፍ ድሕሪ 2019 ንክትፅሕፋ ዝደፋፍኣካ፣ ዘባራትዓካ? ሓደ ኣነ ዕድለኛ እየ ክብል ይኽእል በቲ ሓደ ሸነኽ፣ በቲ ሓደ ሸነኽ ከዓ ዕድለኛ ኣይኮንኩን። በቲ ዕድለኛ ኣይኮንኩን ድብሎ ሓደ ኣብ ግዜ ንእስነተይ ኔርና ጥራዛውትና ሒዝና ኣነ ካብ መዋእል ሓወይ ጀሚርካ ኣነ ምንኣስ እየ፣ ጳውሎስ ሽሙ ምንኣስ ኣሎ፣ ምንኣስ ምንኣስ ከዓ ሮቤል፣ ካብ እንዳ ሓትነይ ከዓ ዳዊትን ስምዖንን ብሓንሳብ ኣብ ንኸደሉ ናብ ዓባይና ኣብ ወዲ 8 ዓመት ዝነበርኩሉ እዩ። ክራር ሰሪሐ ነይረ። ንስኻ ወዲ ገዛ ሓንሻ ኢኻ፣ ምሽ ሓቂ? ደሓን ቀጽል። ሕጂ ኣብቲ ናብ ዓባይና ንኸደሉ ካብ መዋእል ሓወይ ጀሚርካ ጳውሎስ፣ ኣነ፣ ሮቤል፣ ካብ እንዳ ሓትነይ ከዓ ክልተ ዳዊትን ስምዖንን ኣብ ንኸደሉ ክራር ሰሪሐ ሽዑ። ኣብ ተዘይተጋግየ 8 9 ዓመት ነይረ ክኸውን እየ። ኣብቲ ግዜ እቲ መዋእል ሓወይ ታሽሙ ትብሎ እዚ እዛ ክራር መን ሰሪሕዋ ንሰሙና ምስ ከድናያ ማለት እዩ። ጴጥሮስ እዩ ዝሰርሓ ነይሩ ምስ በላ፣ በል ንሓውካ ጸዋዓዮ ኢላቶ። ምስ ጸዋዓኒ ምስ ከድኩ፣ መን ሰሪሕዋ ነጊርዋ እንከሎ ዓባየይ ስለምንታይ ደጊማ ሓቲታትኒ። ሽዑ ማለት እቲ ባህሊ ቅኑዕ ትዛረብን ናይ ትዛረብን መረጋገፂ ስለ ዝኾነ ኣነ ሰሪሐያ ምስ በልኩ ኣብ እግራ ኣንቢራ ነታ ክራር ኣብ ዓሌትና ሓሜን የብልናን ኢላ ሰይራታ። ሓደ። ካልኣይ ግዜ ኣብ 1979 ኣብ ሰሜናዊ ባሕሪ ድሕሪ ምዝላቕ ማለት እዩ። ሽዑ ኣብቲ ግዜ እቲ ገና ወዲ 17 ዓመት ኮተቴ እየ ነይረ። እቲ ናይ ብፅሕና ጎረሮ I don't know ከመይ ጌርና ከም ንፈትሓ እዛ ጉዳይ። እቲ ናይ ዋይፋይ ኮኔክሽን ናይቲ ዘለዎ ቦታ ይመስለኒ። ይቕሬታ፣ ደሓን ተጋይሹ እንዲ መፅዩ፣ ከነዕርያ ኢና። እታ ሓንቲ ፍታሕ ትረኣየኒ ክብሪ። ጴጥሮስ ተመሊስካና ኣለኻ። ምናልባሽ እቲ ናተይ ታሽሙ ነቲ ሎድ የብዝሓሉ ከይህሉስ ዋላ ብስእሊ እንተኾነ ብዙሕ ፀግም ኣይመስለኒ። እወ፣ ከምዚ እምበር መቀረ ግንሲ እስኪ ምናልባት ኣብቲ ከባቢኻ ዘሎ ኩሉ እቲ ወይ ከዓ ንፈትን እቲ ድሓን ከምኣ እውን ክንፍትና ኢና። ክብሪ ትሰምዓኒ እንተሊኻ እታ ስእሊ ናይ ጴጥሮስ ኣዳሊኻያ ዘለኻ እታ ብላክ ኤንድ ዋይት ንሳ ኣቢልና ድሓን ዋላ ንሱ ብኦድዮ ጥራሕ እዛ ኢንተርቪው ካልኣይ ግዜ ክንደግማ ኢና ግድነት ጴጥሮስ ሓወይ። ኣብዚ ኣሜሪካ ክሳዕ ዘለኻሉ። ጸገም የለን፣ ኣነ ኣለኹ። ሕራይ ደሓን። ሕጂ ግን ንቐጽል። ብዙሓት እውን ኣብቲ ኮመንት ይጽሕፉልካ ኣለዉ፣ ኣጆኻ በርትዕ፣ ዋላ ይህመክ ኣይ ደቂቑ እንድዩ ኮይኑ እምበረይ እንታይ ይብል ኣሎ ሕጂ The Observer፣ "This is great, thank you for having him and sharing it with all Eritreans. Petros, you are doing great. We are so proud of you. ዓወት ንሓፋሽ" ኢሉካ The Observer ተዓዛባይ እያ። እዚ ብዙሕ እቲ ርእይቶታት፣ ተባባዒ ቃላት፣ ሰናይ ቃላት ዘብሉልካ ዘለዉ በብግዜኡ ኣብዚ ስክሪን እናምፃእና ሼር ክንገብሮ ኢና። ቀፅል ድሓን፣ ሕጂ ቀፅል። ኣብ ዕላል ክመልሰካ ሴራታ ድሕሪኡ 79 ከዓኒ ስነ ጥበባዊ ምሕረተኣብ ገብረኣብ ዝበሃል ጉጅለ ናይቲ ከባቢ ሳቡር ኣብ ምቕልቃል ሚካኤል ዝነበረ ሓይልታት። ያ፣ ትቕፅል ኣላ እዛ ጉዳይ። እስኪ ምስ ኬቢ ብውሽጢ መስመር እሞ ክፅሕፈለይ ተሎ ክርኢ። ጅብኡ ከለኹ ቀፅለልካ ነቲ ኢንተራፕሽን ታሽሙ ክሕግዝ ምእንቲ። ሕራይ። ኣብኡ ምሕረተኣብ ገብረኣብ ናይ ጉጅለ ባህሊ ናይቲ ከባቢ ናይ ደጀን፣ ደጀን ናይቲ ድሕሪ መስመር ዝነበረ ማለት እዩ። ሳቡር ኣብ ዝነበርናሉ ገለ ናይ ክፍልታት ነይረ፣ ገለ ከዓ ካብ ሓይልታት ኣብ ምንቅልቃል ሚካኤል ዝነበራን ጉጅለ ባህሊ ይቁም ተባሂሉ። ቆመ ንዓይ ሓንቲ ደርፊ ተዋሂባሃኒ፣ ግጥምን ዜማን ተዋሂብኒ፣ ኣፅኒዐያ ንፈተነ ወይ ፕሮቫ ኣብ ስቴጅ ምስ ወፃእኩ፣ ዝበዝሐ እዋን ሕጂ ኣነ ኩሉ ግዜ ዝብላ እዚ ሽንግርዋ ዝበሃል ምሻሎ ናይ ሙዚቃ ውድድር ዝግበር። ሽንግርዋ ኣብ ሕጂ ዝመፀ ዘይኮነስ ኣብ 1979 በቲ ግዜቲ ኣብ ነፍሲ ወከፍ ጉጅለታት ባህሊ ስለ ዝነበረ ብከምዚ እናሓለፈ ይምረፅ ነይሩ። ብዝኾነ ኣብቲ ምስ ወፃኹ ማይክሮፎን ሒዘ ክደርፍ ምስ ጀመርኩ፣ ጅምር ምስ ኣበልኩ ሓንቲ ዜማ ከየድመፅኩ እንከለኹ ምሕረተኣብ ገብረኣብ ማለት ኣበይ ኣሎ ብፃይ ተጋዳላይ ዝደረፈ እዩ። ኣበይ ኣሎ ብፃይ ተጋዳላይ ክብል በረኻ ዝወፀ ብመን ሕራይ። ማይክሮፎን ሒዘ ጅምር ምስ ኣበልኩ፣ ይኣኽለካ ድሕሪ ሕጂ ክትደርፍ ኣይትኽእልን ኢኻ ተባሂለ። ሳልሰይቲ ድማ ኣብ 1985 መፅሓፍ ዘይኮነስ ከም ፅሑፍ ፅሒፈ። ኣብቲ ግዜ እቲ ኣነ ኣብ ህዝባዊ ግንባር ደስ ዝብለኒ ዝኾነ ነገር ናይ ሓባር እዩ፣ ናተይ ትብሎ ኣይኮነን። ከምኡ ክንዲ ዝኾነ ነታ መፅሓፍካ ትብላ ወይ ነታ ፅሕፍቲ ንዝተፈላለዩ ብፆትካ ተርእያ ኢኻ። ካብኡ ናብኡ ከዓኒ ቀለም ኣለዎ፣ ቀለም ቀሚሱ እዩ፣ ምሁር እዩ፣ ከምዚ እዩ ኢልካ ትሓስቦ ሰብ ዝበዝሐ እዋን ናይ ኩሉ መፍትሒ ኮይኑ እዩ ዝስምዓካ። ብኣ መሰረት ከዓ ነታ ፅሕፍተይ ምስ ሃብክዎ ኣጋጣሚ ቀይሕ ገይሩ ክእርማ ከሎ ብቀይሕ ቢሮ ምስ ኣረማ ኣብ ነፍሲ ወከፍ መስመር ቀይሕ ዳርጋ ዘይነበራ ኣይነበረትን። ኣብ መጨረሻ ሽዑ እንታይ ኢለ፣ ጴጥሮስ መሲሉ እኳ እዩ እምበር ድምፃዊ ክትከውን ኣይትኽእል፣ እዚ ሙዚቀኛ ክትከውን ኣይትኽእል፣ ክትፅሕፍ እውን ኣይትኽእልን ኢኻ ኢለ ኣዋዲቐዮ። ቅድሚ 31 ዓመት ክብርቲ በዓልቲ ቤተይ ትብሎ ዝነበረት ድሕሪ ምሕላፋ እዩ ክመፅኣኒ ጀሚሩ። ቅድሚ ነራ ባባ ዓቕሚ ኣለካ ክትፅሕፍ ትኽእል ኢኻ፣ ስለምንታይ ንዘጓንፈካ ኩሉ ጉዳያት ክትፅሕፎ ዘይትጅምር ምስ በለት፣ ኣብቲ ግዜ እቲ ሕጂ መፃምደይ ስለ ዝኾነ ንፋቶ ከዓ ስለ ዝነበርና፣ ፈቲሃንስ እቲ ዕላለይ ደስ ዝብላ እዩ ዝመስለኒ ነይሩ። ሽዑ ግዲ ገይረሉ ይፈልጥን እየ። ድሕሪ ምሕላፋ ድሕሪ ሓደ ዓመትን ክልተ ወርሕን ገለ ሰዓታትን ኣብ እዝነይ ከጋውሕ ጀሚሩ ዘረባ ዓቕሚ ኣለካ፣ ዓቕሚ ኣለካ ዝብል ኣብ እዝነይ ክመፅኣኒ ጀሚሩ። ብድሕሪኡ ፅቡቅ ኣጋጣሚ ንዓለም ዘሸገረ ለብዒ ናይ ኮሮና ስለ ዝነበረ ዕረፍቲ ነይሩ፣ ኣብ ገዛ ኮፍ ምባል ነይሩ። እቲ ዘረባ ናይ በዓልቲ ቤተይ ኣብ እዝነይ ከጋውሕ ምስ ጀመረ ዘይጅምሮ ኢለ ጀሚረዮ። ግን ዋላ ሜዳ ዝጠፍአ ሰነዳት ነይሩኒ። ንሱ ከዓ እንታይ እዩ፣ ኣነ ዕለትን ይፅሕፍ ነይረ። እቲ ከም ስእላዊ ተዘክሮታት ስለ ዝነበረኒ እታ ዕለትን እታ ፍፃመን ይሕዘን ስለ ዝነበርኩ ነዛ መፅሓፍ እዚኣ ክፅሕፍ ብዙሕ ኣይተሸገርኩ። እዚኣ ትመስል እታ ብዛዕባ እታ ናይ ምፅሓፍ ባህሊ በሎ ገለ በለ ብክልቲኡ በቲ ሓደ ሸነኽ ዕድለኛ እየ ዘበለኒ በዓልቲ ቤተይ ነቲ ዓቕሚ ናተይ ኣለልያቶ። ካብ ኩሎም፣ ካብ ዓባየይ በል፣ ካብ ምሕረተኣብ ገብረኣብ በል፣ ካብ እቶም ነታ መፅሓፍ ዝኣረመለይ በል፣ በቲ ሓደ ዕድለኛ ኣይኮንኩን ብኡ ቢለ ምቆፀርኩ ነይረ። በቲ ሓደ ከዓ በዓልቲ ቤተይ ከም ዝፅሕፍ ኣረጋጊፃ ትደፍኣኒ ስለ ዝነበረት ኣብ መጨረሻ ናብ ከምዚ ከማን ብዛዕባ ክዛረብን ብዛዕባ እታ መፅሓፍ ክዛረብን ሰባት ኣብ ማስ ሜድያ ክርእዩንን፣ ኤልያስ ኣማረ ንገዛእ ርእስኻ ፅብቕቲ መፅሓፍ ኢልካ ኤልያስ ኣማረ ከዓ ፅብቕቲ መፅሓፍ እያ ኢልካ ኣብዚ መድረክ ከተምፃኒ ዘኸኣለ ሓይሊ እንተ ደኣ ነይሩ ናይ ሓይሊ እዩ። ሕጂ እሱ እቲ ደፊእኒ ንክፅሕፍ ማለት እዩ። እቲ ድሕረ ባይታ ብርግፅ እንቋዕ እኳ ቀፃሊ እቲ ዓቕምኻ ኣለልያ ዝያዳ ክትኩልዖ ተማሕፀነትካ። ኣብቲ ብፈለማይ መድረኽ ስእሊ ናታ ጌርካ እታ ጥማዕ ዝኽርታተይ፣ እታ ኮት እውን እታ ደጋጊማ ትብለካ ዝነበረት፣ well actually እዚኣ ካሊኣ፣ ኣንታ ባባ እንታይ እዩ እዚ ባህሪ ሰባት ተዋስኦ ዝበለታ እውን ኣብኣ ኣእቲኻያ ኣለኻ። ስለዚ ብዙሕ ነገራት እውን ተመሳሳልነት ዝነበረኩም ይመስለኒ። ኣነ እቲ ቅንዕና፣ ግልፂ ባህሪ፣ እስኪ ቁሩብ ዕድል ክበካ እንድሕር ፍቓደኛ ኮይንካ፣ ማለት ኢሞሽናል ዘይትኸውን እንተኮይንካ፣ ማለት ኢሞሽናል ክትከውን ኢኻ ኦፍ ኮርስ። ብፀይቲ ሉላ ከመይ ከም ሰብ ከመይ ነይራ? ሕፅር ኣቢልካ ክትገልፃ ተኽኢልካ ማለት እዚ ባህሪ ሰባት እንታይ እዩ? ተዋስኦ ገለ ክትብል ከላስ እንታይ ማለት? ፅቡቅ ነገር ተዋስኦ ትብሎ ሓቃ እያ። በቲ ሓደ ሸነኽ ሕጂ ወዲ ሰብ ኣብ ዓለም ክፍጠር እንከሎ ስኒ ምናልባሽ ኣብቲ ቀደም ግዜ ብቐጥታ ይዛረብ ነይሩ ኸውን። ኣብዚ እዋን እዚ ውርዙይ ክትከውን ዝደሊ ሰብ ኣሎ፣ ግርህ ዝበለ ሰብ ኣሎ። ከምቲ ወለድና ዝብልዎ ጠባያት ደቂ ሰባት ከም ዓይኒ ኣርባዕተ ብዙሕ እዩ። ሕጂ እቲ ዝበዝሐ እትብሎ ዝነበረት እንታይ እዩ ባህሪ ናይ ሰብ ተዋስኦ እትብሎ ነበረት ሓቂ እዩ። ግርህ ኢልካ ብምዝራብካ ከማይ ዘይከውን ሰብ ክትብል ኣይትኽእልን ኢኻ። እቲ ካልእ ሰብ ከዓ ናቱ ምስ መዕበያ ብዝተኣሳሰር ከጥርዮ ነገራት ብዙሕ እዩ። ሕጂ ምስ በዓልቲ ቤተይ እቲ ዝዓበየ መፋለጢና ምኽንያት ዋላ ቅድሚ ምፍላጥና ዝነበረ ከምዚ ብስልኪ ምልላይ ትብል ደርፊ ነይራ፣ ምሽ ናይ መን ናይ ዑስማን ዓብድርሒም። ኣነን በዓልቲ ቤተይን ብታሽሚና ተፋሊጥና ኣብ 1984 ወርሒ 10 ከባቢ እዩ። ሕጂ ንሳ ናይ እንዳ ዜና፣ ናይ ክፍሊ ዜና ናይ ኣብቲ ግዜ እቲ ፖለቲካ ዝነበረ ማሕሙድ ሸሪፎ ናቱ ኦፕሬተር እያ ነይራ። ሕጂ ብማዕበል ስኮድ ኣብ ንራኸበሉ ዝነበርና ግዜ እቲ ንሳ ትወቕዖ ብኪ ጌራ ትወቕዖ ናይ ሞርስ ካብ መጠን ላዕሊ ከምዚ ሙዚቃ ኮይኑ ይስምዓኒ ነይሩ። ኣይፈልጣን ኢኻ። ድሕሪ ኣጋጣሚ ኣብ ቤሬችኤል ዝብልዋ ነይሩ፣ ኣብ ባዳ 5 ዝበሃል መደበር ሬድዮ፣ ናይ ዓበይቲ ሬድዮ፣ ናብኡ ሻሂ ክሰቲ ኢለ ሰዓት 10 ኣቢለ ምስ ከድኩ ንሳ መልእኽቲ ተሕልፍ ስለ ዝነበረት ሃቢ ባዕለይ ክቕበላ እየ። ናይዛ ሰብ እዚኣ ኣወቃቅዓ መዓት እዩ ደስ ዝብለኒ ምስ በልክዋ፣ ድሕሪኡ ዋ እስኻ በወቃቅዓ ከምዚ እንድሕር ኮንካስ መልክዓ ምስ ርኢኻ ከዓኒ ክትወድቕ ኢኻ፣ ክትጸድፍ ኢኻ ኢልሃኒ። ብዘይ ምግናን ካብቲ ግዜ እቲ እንታይ እያ ትመስል ጸድፍ ኢኻ ትብለኒ ካብ ዝብል እዚ ክሪኣ እህንጠ ነይረ። ሕጂ እቲ ካብቲ ዝቀላለናሉ ግዜ ትሒዝካ ድሕሪኡ ናባይ ናብ እቲ ኣነ ዝነበርክዎ መፅያ፣ ልኡላ ኤክስትሪምሊ ገርሂ፣ ኣብ ኣእምራ ዘሎ ትዛረብ እያ ነይራ። ሕጂ ከምኡ ክንዲ ዝኾነ ከዓኒ ምናልባሽ ብዙሓት ኣብ እንዳ ዜና ዝፈልጥዋ ሰባት ኣለዉ፣ ዋላ ብክፍሊ ምልክት ናባና ምስ መፀት እውን ዝፈልጥዋ ኣለዉ። ኣብቲ ኣነ ኣብቲ ኣብ መንጎይ መንጎ ናይ ዝነበረ ዝምድና ክገልፅ ከለኹ ኣነ ኩሉ ከምዚ ወላዲት ክትከውን ክትብላ ትኽእል፣ ሓብቲ ክትብላ ትኽእል፣ መሓዛ ክትብላ ትኽእል። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፍቕራ ተሃዲድን ናትና ኣይኮነን፣ ናትና ኣይኮነን። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፍቕራ ተሃዲድን ናትና ኣይኮነን፣ ናትና ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገንኡ ሓቢኡ ጠሚትና ወፂኡ ካብ ደንቦ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚቱና ወፂኡ ካብ ደንቦ። ምስ መፀና ባይ ሃሪፉ ቀላይ ኣኽቲቱ ቃፍላይ። ዓይኒ ምስ ሰፍጠተ ዓይኒ ጸላትና ገጢምናዮ ንንበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክደፍእ ድሉው ኢልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታ ናይ ኣቦ ቀንዴል ፍትሒ ኣቦኑ ሓቢኡ ጠሚቱና ወፂኡ ካብ ደንቦ ንገዛና ገብራ ገዙ። ዓይኒ ሓሳድ ዓይኒ ተጻባኢ ዓይንና ኣንቂሩ ከጸልምት መጻኢ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት። ድልውነትና ድልውነት፣ ድልውነትና ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና ድልውነት፣ ድልውነት ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና እንድዩ ማእከል ስሕበት ናትና፣ ዕዮ ክፍልና እንድዩ ዕዮ ኩልንትና። ወትሩ ኣብ ተጠንቀቕ፣ ወትሩ ኣብ ተዳሎ፣ ዓጋም ተጎስጊስካስ ማስ ድቃስ ኣሎ። ወትሩ ድሉው ድሉዋት ሓደ መስርዕ ኮይንና፣ ሰጊርናዮ እምበር ኩምራ ጸገማትና። ወትሩ ኣለና ኣብ ገስጋስ ክብርታትና ምንጋስ። ነገርና ዝደሊ ብድለው ገጢምና፣ ዘያተዳለዩ ዘያተዳለዩ ክብርታትና ዘሎ። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን።